ስለ ህልው ኩነታት ናይ ቁጠባ፣ እቲ ደሎ ኩነታትን እቲ ሳዕቤናቱን ሕጽር ዝበለ መግለጽን ኢንፎርሜሽን ክበኩም እየ። ምስዚ ለውጢ ናይ ሰላም ኣብ ኤርትራ ከምቲ ንሰምዖ ዘለና ኩላህና ናይ ዋጋ ምሕሳር ኣብ እኽሊ፣ ኣብ ሽጉርቲ፣ ኮሚደረ ዝኣመሰለ ነገራት፣ ከምኡ እውን ኣብ ቸሜንቶ ብጣዕሚ ናይ ዋጋ ምጉዳል እረአ ኣሎ። ምስቲ ሰላም ምምጽኡ ከምዚ ዓይነት ዓቢ ናይ ቁጠባዊ ናህሪ ለውጢ ክመጽእ ከሎ ኣብቲ ደምጽኦ ሳዕቤኑ ዓቢ እዩ። ብኻልእ ኣዘራርባ ኣብ ሓደ ቁጠባ ከምዚ ዓይነት ብናህሪ ዝመጽእ ለውጢ ዘይተጸበኻዮ ሳዕቤን እዩ ደምጽእ። ከምቲ ንሪኦን ንሰምዖን ዘለና ነቲ ህዝብና እቲ ዋጋታት ሓሲሩሉ ኣሎ። እዚ ኸኣ ጽቡቕ ዜና እዩ፣ ግን ንግዚኡ እቲ ዕረፍቲ ንህዝብና ዝህቦ ዘሎ ኣርሒቕና ክንጥምት ከለና እዚ ብጣዕሚ ሃስያ ደምጽእ፣ ነቲ ቁጠባ ዜሮ ዜሮ ኸኣ ንኹሉ ሰብ ኣብ ገገዝኡ ክትንክፎ ዝኽእል ናይ ቁጠባዊ ሃስያ እዩ እዚ። እዚ ከመይ ማለት እዩ? ከምቲ ንሰምዖ ዘለና ብዙሓት ነጋዶ ኣብ ኤርትራ እኸስሩ ኣለዉ። እዚ ክሳራ እዚ ብኸመይ እዩ ዝመጽእ? እቲ ነጋዳይ ክሸጦ ሓሲቡ ደሎ ነቲ ኣቑሑት ድዩ ነቲ ደሎ ነገራት ካልእ ካብ ኢትዮጵያ ብዝመጸ ፕሮዳክት ብሕሱር ይሽየጥ ማለት እዩ። ሕጂ እዚ ሰብ እዚ ነቲ ኣቑሑኡ ዓዳጋይ ይስእን ኣሎ ማለት እዩ። ሕጂ ከምቲ ንሪኦ ዘለና ብዙሕ ኣቑሑት ካብ ኢትዮጵያ መጽእ ኣሎ። ብኡ ምኽንያት ከኣ እቶም ናይ ኤርትራ ነጋዶ ክሸጥዎ ኣይክእሉን ኣለዉ እቲ ናታቶም ኣቕሓ። እዚ ክሳራ እዚ ንዕኦም ጥራይ ደይኮነ ነቲ ቁጠባ ብምሉእ እዩ ዝጸልዎ። እዚ ከመይ ማለት እዩ? ሓደ ነጋዳይ ክኸስር ከሎ እትዋት ንዕኡን ንቤተሰቡን እዩ ዝጎድል ዘሎ። እዚ ሰብ እዚ ወይ እዛ ሰብ እዚኣ ንምሳሌ ትካል ሃልይዋ፣ እቲ ትካላ ሰለስተ ወይ ኣርባዕተ ሰራሕተኛታት ተነይሮሞ፣ እዞም ኣርባዕተ ወይ ሰለስተ ሰባት ካብቲ ስራሕ ክወፁ ኣለዎም ማለት እዩ። ሕጂ ካብቲ ስራሕ እንተወፂኦም እቶም ሰለስተ ወይ ኣርባዕተ ሰባት ኣብቲ ትካል ዝሰርሑ እትዋት የብሎምን ማለት እዩ። እዚ ኸዓ ኣርባዕተ ወይ ሰለስተ ቤተሰባት እህሰያ ኣለዋ ማለት እዩ። ኣብ ርእሲኡ እቲ ትካል እንተ ዓቕሚ ስኢኑ ካብቲ ገዛ እንተወፂኡ እቲ ድካረዮ ገዛ ተነይሩ ንምሳሌ ክራይ ገዛ ድቕበል ሰብ ዝነበረ ክራይ ገዛ ክቕበል ኣይክእልን እዩ። ቢኮዝ እቲ ትካል ገንዘብ ስለ ዘይገብር ዘሎ ካብቲ ክራይ ገዛ ይወፅእ ኣሎ ማለት እዩ። ብሓፂሩ እቲ ገዛ ኣካራይ ይኸስር ኣሎ ማለት እዩ። ኣብ ርእሲኡ ኸዓ እቲ ትካል ድኸፍሎ ግብሪ ኣሎ፣ እቶም ሰራሕተኛታት ድኸፍልዎ ግብሪ ኣሎ። እዚ ግብሪ እዚ ነቲ ቁጠባ ናይ ኤርትራ ሕግዝ እዩ። እቲ ግብሪ እንታይ ድገብር? መንግስቲ በቲ ዝተቐበሎ ገንዘብ ትምህርቲ ቤት ይሃንጽ፣ መገድታት ይሰርሕ፣ ሆስፒታላት ይሰርሕ፣ ከምኡ እውን ንሃገር ምክልኻል ይሕይል ማለት እዩ። ሕጂ ከምዚ ንሪኦ ዘለና እታ ትካል ወይ እቲ ቢዝነስ ጽቡቕ ስለ ዘይሰርሕ ዘሎ፣ ክሳራ ስለ ዘምጽእ ዘሎ ድመጽእ ሽግራት ማለት እዩ። እዚ ኸዓ ኣስፊሕና ተሓሲብና ኸዓ ኣብቲ ኦቨርኦል ኢኮኖሚ ኸዓ ድዓበየ ሃስያ ከም ዘምጽእ ክንሪኦ ኣለና ማለት እዩ። ብተወሳኺ ከዓኒ እዚ ውልቀ ሰብ ወይ እዚ ትካል ድውንን እቶም ኣብኡ ዝሰርሑ ዝነበሩን ቅድሚ ሕጂ ንምሳሌ ኣብቲ ቁጠባ ናይቲ ዓዲ ናይ ኤርትራ ድዋስኡ ተነይሮም፣ እቲ ገንዘብ ደጥፍኡ ድሕሽሹ ነይሮም ተኮይኖም፣ ካልእ ካልእ ነገራት ድገብሩ ነይሮም ተኮይኖም ስራሕ ስለ ዘይብሎም እዚታት ክገብርዎ ኣይክእሉን እዮም። ሕጂ እሶም ጥራይ ደይኮኑ፣ እቲ ኣብኡ ደሎ ቁጠባ፣ ኣብቲ ከባቢኦም ደሎ ቁጠባ እውን እህሰ ማለት እዩ። እዚ ክብል ከለኹ ኣነ እቲ ቁጠባና ዕፁው ክኾኑ ኣለዎ ማለተይ ኣይኮንኩን። እንታይ ደኣ ቁጠባዊ ሕውየት ንኽመጽእ ህዝቢ ክሳተፎ ዘለዎ ናይ ነዊሕ ግዜ ድጠመተ ፕላን ክህልወና ኣለዎ። እዚ ብሃታ ሃታ ድግበር ነገራት ንህዝብን ንመንግስትን ንኤርትራ ኣይጠቕማን እዩ። ከምዚ እተቐጺልና ኤርትራ ናይ ቁጠባ ጽግዕተኛ ዝኾነት ሃገር ኢና ክነፍሪ። ወላ እተን ምዕቡላት ሃገራት ናይ ቁጠባ ምሕዝነት ክገብራ ከለዋ እቲ ዝገብርኦ ውዕላት ቀዳማይ ነገር ምስ ህዝበን ወኸዓ ምስቲ ናይ ነጋዶ ነቶም ትካላት ወነንቲ መስኣቶም ኮንሳልት ገይረን ተማኺረን ብባይቶ ጸዲቑ ውዕላት ገይረን፣ ፕላስ እቲ ውዕል ከዓኒ ህዝቢ ዝፈልጦ ንተወሰነ ዓመት እቲ ውዕል እንተ ሓዲኦም ተጥሒስዎ ከመይ ኢሉ ከም ዝኽሰስ፣ ብኸመይ ከም ዝስራሕ ኩሉ ዲቴይል ዝግበር ውዕላት እዮም ዝኣትዉ። እዚ ንሕና ከምቲ ኩለን ዓለማት ዝገብርኦ ኤርትራን ህዝባን ደቐድም ናይ ቁጠባዊ መገዲ ሰረት ክንተክል ኣለና። ሕጂ ብዓንተብኡ የቐንየለይ ጽን ኢልኩም ስለ ዝሰማዕኩምኒ።